ክኾኑ ንድሕሪት ጎስዮምኹም። ነዊሕ ዓመታት ዝተቓለስኩሞም ፍትሒ ምስ ጸላእቲ ኩሉ ግዜ ትማኸርዎን ትገብርዎን ዝነበርኩም ዕላማ ንዓኹም ደቂሶም፣ ንሳቶም ግን ብኦም ሓጀር እንዳኣተዉ፣ ብባሕርኻ እንዳኣተዉ ንዓኻ ኣብ ስደት ጉሒፎምኻ ማለት እዩ። ከም ደይትኣቱ ዓድኻ። እዚኦም መን እዮም? እቶም ትግራይ እዮም። እቶም ኣብዚ ኮንካ ኣዮኻ ናይና እንዳበልኩም ሓደ ኢና፣ ትግርኛ ኣግኣዚ ክትብሉ ትውዕሉ ማለት እዩ። ጽቡቅ ገይሮም እዮም ዝሰርሕልኩም ንሳቶም፣ ኢትዮጵያውያን እዮም። ገሌኻ ነምሓራይ እንዳጸላእኻ ኖ ትግራይ ክትድግፍ ከለኻ ትግራይ ግን ኢትዮጵያዊ ምዃኑ ክትፈልጥ ኣለካ። ኣብ ዓለምሲ ትግራይ ከም ዝበሃል ዓዲ ድፈልጦ ጻዕዳ ይኹን ጸሊም ወይ ካልእ ዜጋ የለን። ኦኬ፣ ኢትዮጵያውያን ምዃኑ ኩሉ ኤርትራ ሓንቲ ሃገር ናይ መንነታን ልእላውነታን ዘመስከረት፣ ኣብ ዓለም ዘመስከረት፣ ኩሉ ድፈልጣ፣ ኣብ ዓለም ዘሎ ድፈልጣ እዩ ኤርትራ። ኦኬ፣ ትግራይ ግን ከም ኢትዮጵያውያን፣ ንስኻትኩም ኢኹም ምስኦም ገፈፍ ገፈፍ ክትብሉ ትውዕሉ ወይ ከዓ ናቶም ተሓለቕቲ ክትኮኑ ትውዕሉ እምበር፣ እዞም ሰባት እዚኣቶም ኢትዮጵያውያን ምዃኖም ኣይተርፎም፣ ኢትዮጵያውያን እዮም። ንዓኹም ከዓ ኣይደልዩኹም እዮም። ኢትዮጵያውያን ንኤርትራዊ ኣይደልይዎን እዮም። ህዝቢ ኤርትራ ክጠፍእ እዩ ዝደልይዎ። ህዝቢ ኢትዮጵያ ባሕሪ ኤርትራ ወኒኑ ክነብር፣ ህዝቢ ኤርትራ ክጠፍእ፣ ባሕሩ ንምውና እዚ እዩ። ነዚኦም ከዓ ገሌኻ ምስ ኣምሓራይ፣ ገሌኻ ምስ ትግራዋይ ኣብኡ ክትኳሻሸም፣ ዕድልካን ግዜኻን እንዳሰረቑ፣ ንሳቶም ንባሕሪ መሬትካን ባሕርኻን ከመይ ይኣትዉ ይክካላሰፉልካ ይውዕሉ። ንስኻ ምስኦም ኮንካ ብድሕሪት ትኳማሳዕ፣ you know? ትግርኛ እዩ። ትኳማሳዕ ማለት ትግርኛ እዩ እዚ። ኦኬ? ቅድመይ ትፈልጥዎ ኢኹም እዚ ትግርኛ እዚ። ኣነ ግን ሕጂ ይደግመልኩም ኣለኹ በቲ ዝርዳእኩም ቋንቋ ማለት እዩ። ስለዚ ከም እዞም ናይ ፍቅር ጎንደር ደለኩም ናብ ጎንደርኩም ትውዝዑ። ኦኬ፣ ትውጅዑ ድዩ ዋላ ትውዝዑ? And ናይ መቐለ ናይ ዓዲግራት ፍቅሪ ዘለኩም ከዓ ንትግራይኩም ትውጅዑ። ያ ባድ ፕሮብለም፣ ጸገም ኣይኮነን ማለት እዩ። ኦኬ፣ እታ ኤርትራ ግን ንኤርትራውያን፣ ቦታ ኤርትራውያን፣ ንሕና ክንስደድ ኣይኮነን ጀጋኑ ሓሊፎም። ንሕና ከርተት ክንብል ክንጠፍእ ወይ ከዓ ከምዚ ብገዛእ ቅልጽም ኤርትራዊ ሓፋሽ ህዝቢ ኤርትራ ድመጸት ኤርትራ ኣብዚ ግዜ እዚ ከምዚ ንሕና ዋናታት ኤርትራ ደይኮንና፣ በቃ፣ ተኸፊልና፣ ከፊልና ብገንዘብ ወይ ከዓ ሰብ ንግዜያዊ ድሃቡና ጌርናስ ንቐርባ ኣለና ነዛ ሃገር ብገዛእ ዓድና ብገዛእ ባሕርና ማለት እዩ። You know? ደቂ መሰል ደቂ ባሕሪ ኮለና ደቂ እቶም ንዓና ክብሉ ላውነትና ከርተት ድበሉ ንኽንነብር ኣብ መሬትናን ኣብ ባሕርናን ከቢርና እምበር ኣብ ስደት ክንነብር ዘይኮነ፣ ኢቭን ንኽንዋረድ ኢሉ ዘይወደቐ ጀጋኑ ኤርትራውያን፣ you know? ንሕና ግን ኣበይ ኣለና? ብገዛእ መሬትናን ባሕርናን ጓኖት ኮይንና ማለት እዩ። በቃ ጓኖት፣ ጓኖት። መሰልና ኣብ ዓድና መሰል ክህልወና፣ ኣብ ዓድና እምባሕ ክንብል፣ ኣብ ዓድና ተጠቀምቲ ባሕርናን ሃብትናን ክንከውን፣ ኣደዳ ስደትን ካልእ ከርተትን ንኸይንኸውን፣ እዚ ኩሉ መስዋእቲ ሓሊፉ፣ እዚ ኩሉ ሽግርን መከራን ተጻዊሩ፣ ንነፍሱ ከይበለ፣ ሓዳሩን ህይወቱን ከይበላ ከይበሉ ነዚ ሃገር እዚኣ ኣረኪቦምና። እንታይ እዩ እዚ ኩሉ ዕንይንይ ደብለና ዘሎ ኣብ ስደት ለመንቲ ጥራሕ? ኖ፣ ሓቂ ክንዛረብ የድልየና ኣሎ። ኤርትራዊ ንስለ መንነትና ዝወደቑ ጀጋኑ ደው ንበል። ኣብ ዓድና እዩ ደሎ እቲ ኩሉ ነገር። ንዓና ነምሓሩ ንተጋሩን ኢሉ ዝተሰውአ ጅግና የለን ኣብዚ። ንኤርትራዊ ንልእላውነቱ እዩ። ኣብ ስደት ኮይንካ ግን በቃ መዋእልካ ኮፍ ትብል። ንምንታይ እሞ ደኣ እቲ መስዋእቲ እቲ ኩሉ ዋጋ ዝተኸፍለስ ንኽትስደድ መዋእልካ ኣብ ስደት ተኾዲምካ ኮፍ ክትብል ድዩ? ኣይኮነን። ኣፍ ልብኻ ነፊሕካ ካብቲ ባዕዳዊ መግዛእቲ፣ ካብቲ ዝነበረ ሽግር፣ ካብኡ ካብ ኣፍ ምንጋጋ ሓርገጽ ኣውፂኡ ደረከበካ ጅግና ንኽትነብር ኣብ ዓድኻ ከቢርካ ንኽትነብር እዩ። You know? ብገዛእ ወዲ ባሕሪ፣ ብገዛእ ወናኒ ባሕሪ ከለኻ ወዲ ጓና ኮይንካ ወይ ጓል ጓና ኮይንኪ ኣብ ደገ፣ ኖ። ንልእላውነትካ ሕጂ እውን ደው በል። ክጽረጉ ኣለዎም። ጸላእትና ተጋሒጦም ካብ ዶባትና ክገሓጡ ኣለዎም፣ ክጠፍኡ ኣለዎም። ኣብ ሕጊ ዓለም እውን፣ you know፣ ከምዚ ዓይነት ተራእዩ ይፈልጥኒ። በዚ ሕጂ ናይ ሓሶት ነገር ዝገብርዎ ደሎ ኣብ ልዕሊ ኤርትራ። ንሕና ኤርትራውያን ኩሉ ግዜ ክንዕበስ ኣይንኽእል ኢና። ሕጂ ዘላ ሓንቲ ምርጫ ንዓና ድመስሉ ጎረባብቲ፣ ንዓና ሓደ ህዝቢ እዩ ድመስል እንዳበልካ ምንቅስቃስ ዘይኮነ ዘለና ደሎ፣ ንዓና ሓንቲ ነገር ተድልየና ዘሎ ኤርትራዊ ዶባትና ተሓንፂፁ እቲ ናይ ኣብ ሕጊ ዓለም በቲ ናይ ሓቀኛ ሰላማዊ ፍትሒ ተዘይኮይኑ እዚ ስቕ ኢልካ መንግስቲ ብመንግስቲ ተኳሻሽምካ ደረፍቲ ንደረፍቲ ኣቋማጢዕካ ኳሻሽምካ ተምፅኦ ሰላምን ለውጥን የለን። ኦኬ፣ የለን፣ የለን። ሕጂ እውን ንመሰልናን ንክብረትናን ደው ንበል፣ ደው ንበል፣ ደው ንበል ኤርትራውያን። ዓድና ንእቶ፣ ኤርትራና ንእቶ። ኣብ ስደት ዝመጽእ ፍትሒ የለን። ኣብ ስደት ፍትሒ ስለ ዘይብልካ ካብ ስደት ተሰዲድካ ዘለኻ ሓቂ። ኣብዚ እታ ፍትሒ ግን ኣብ ውሽጢ ኤርትራ እዮም ኣምጺኦማ። ጀጋኑ ሓፋሽ ህዝቢ ኤርትራ ኣብ ውሽጢ ዓዶም ኮይኖም እዮም ነዛ ናጽነት ዘውዲ ኤርትራና፣ ነዛ መንነትና ልኡላውነትና ኣብ ውሽጢ ዓዶም፣ ኣብ ደገ ዝነበረ ይኹን ኣብ ኩሉ፣ ኩሉ ተወፊላ እዩ ነዛ ሃገር እዚኣ። ግን ኣብ ደገ ኮይኑ ይኮነን ተወፊላ፣ ኣብ ውሽጢ ሃገሩ ህይወቱ እንዳሕለፈ ወይ ህይወታ እንዳሕለፈት ማለት እዩ። ስለዚ ከምኦም እውን ንክንከውን ነታ ልኡላውነት ኤርትራ በዚ መገዲ እዚ ጥራሕ እዩ ክትካእ ዝኽእል። እምበር እዚ ስቕ ኢልካ ዓጀውጀው መዋእልካ ኣብዚ ከርተት በቃ ደላይ ፍትሒ ኢልካ መዋእልካ ዘምጸእካዮ ለውጢ የለ። ዓድኻ ከይኣተኻ፣ ባሕርኻ ከይኣተኻ፣ እቶም ደመኛታትካ ንሳቶም ክኣትዉን ክምለሱን ከለዉ፣ እዚ ስለምንታይ እዩ? ንሳቶም፣ እቲ ድገርመኒ ገለ ናይ ትግራይስ ቅድሚ ቁሩብ መዓልቲ፣ ቁሩብ ሰሙናት ዝተዛረብዎ ነይሮም፣ ገለ ዝረኣኹ ኣብ ሓደ ኤርትራዊ ተቃዋሚሲ ክኣቱ የብሉን ኤርትራ ይብሉ። ስለምንታይ? ኤርትራዊ ተቃዋሚሲ ክኣቱ የብሉን ኤርትራ። ኢሳያስ ክህሉ ኣለዎ፣ ንዓና ተጋሩ ክንህሉ ተኾይንና ኢሎምና። ስለምንታይ እዮም እዞም ከምዚኦም ዓይነት ሰባት ከምኡ ድብሉ? ምኽንያቱ እቲ ተቃዋሚ ድበሃል ከም ደየስፍሮም ኣብቲ ውሽጢ ኤርትራ ይፈልጡ እዮም። ምኽንያቱ ንሕና ድሕር ኤርትራ ተቃዋሚ ክበሃል ከሎ ከዓ ይፈላለዩ። ገለ ሳይድ ናይ ውዕጊን ስለ ዘሎ፣ ገለ መሳሰይ ግደፎ እሞ፣ ግን እቶም ቀንዲ ደቀባት ኤርትራውያን ንስለ ፍትሒ፣ ንስለ ውጹዓት ህዝቦም ደው ድብሉ፣ ተቃወምቲ ኢና ድብሉ፣ ደለይቲ ፍትሒ ማለት እዩ፣ ኣለዉ ኣብ ቦቶም። ንሶም ከም ደየስፍሮም ኣብቲ ውሽጢ ኤርትራ ስለ ዝፈልጡ ማለት እዩ። እተን ካልኦት ሜጃንን ርእሰን ባኮ ወይ ርእሰን ዝተበከላ ምስ ውዕጊን ገለ ክማራስሓ ድዑላ ገለገለ ተቃወምትን ወይ ገለስ፣ ንዓኣቶም ግን በቃ ምስኦም ኮይኖም ይሽርሙጡ ንሳቶም። ምስኦም ኮይኖም ዓጀውጀው ይብሉ፣ መገዶም ዕላማኦም ይስሕቱ ማለት እዩ። የስ፣ ናይ ብሓቂ እዚታት ብጣዕሚ ክርድአኩም ኣለዎ። እቲ ሓቀኛ ኤርትራዊ ድራኸበሉ፣ ሓዊ ንሓዊ፣ ሓፍቲ ንሓፍቲ፣ ኩሉ ምዃንና ፈሊጥና ብሓንሳብ ደው ንብለሉ ግዜ እዚ ጥራይ እዩ ነቶም ጸላእትናን ደመኛታትናን መሊሱ ከድኖም ዝኽእል፣ ዳግማይ ከድኖም ዝኽእል። ምኽንያቱ ኤርትራዊ ኣብ ልኡላውነቱ ክቡር እዩ። ደምጽኦ ታሪኽ ማንም ዝሓገዞ ናይ ደገ ሓይሊ የለ፣ ናይ ጸላኢ ሓይሊ የለ፣ ወላ ሓንቲ። እንታይ ደኣ ንሱ ብንሱ ተሰዊኡን ሰንኪሉን ደምጽኣ ሃገር እዩ ኤርትራዊ ዜጋ። እዚ መንነት እዚ፣ እዚ ክብረት እዚ ዝረኸብናዮ። ግን ነዚ ሕጂ እቲ ዝመረረን ዝበርትዐን እቲ ክንሓልፎ ዶ ንኸውን ደሓን ክንሓልፎ ኢና፣ እዚ ዓወት እዚኣስ ክትመጽእ እያ እንዳበሉ ነዛ ናጽነት እዚኣ ዘረክቡና እቲ መሪር ነገርስ ሓሊፉ እዩ፣ ሓሊፉ። ንምንታይ ደኣ እሞ ኣብዚ ግዜ እዚ ንዓና ክኸብደና ክእል ኤርትራውያን? ኣብቲ ድመረረ ከማን ተሓሊፉስ ኣብዚ ብቃልናን ብሓድነትናን እቲ ውህደትናን ጠሚርና ነምጽኣ ኤርትራና ደይ ንመልሶ መገድስ እንታይ እዩ እዚ ድኸብደና? እቲ ድኸበደ ህይወት ተኸፊሉ እዩ እኮ። እቲ ዝኽፈል ተኸፊሉ እዩ። ምእንቲ መንነትና እቲ ዝኸበደ ከፊሎምልና ከለዉ፣ ተወፍዮምልና ከለዉ፣ ነዚኣ ንእሽተይ ነገር ነታ ኣብ ዓድና ንምንባር፣ ነቲ ኣብ ውሽጢ ኤርትራና ፍትሕናን ህይወትናን መንነትናን ንምኽባር ወይ ከዓ ንምእታው ድኽልክለና ዝዓግተና ደኣ እሞ መን እዩ? እንታዋይ እዩ ኣብዚ ግዜ እዚ? You know? ብሓንሳብ ግን ደው ኢልና ንመለሶ ኤርትራና። ኣብዚ ዝመጽእ ለውጥን ሰላምን የለን። እዞም ዝሕሱ ሰላም ኮይኑ ኢሎም ናይ ውልቆም ሰላም ኣብ ህይወቶምን ኣብ ነብሶም ደምጽዎ ናይ ውልቆም ሰላም ንህዝቢ ኤርትራ ሰላም ከም ደየለ እንዳፈለጡ፣ you know፣ ሰላም ኮይኑ ድብሉኻ እዚኣቶም ከዓ ናይ ብሓቂ ከዳዓት እዮም፣ ኣረሜናት እዮም እዚኦም። ናይ ብሓቂ ናይ መጠረሽታ ከዳዓትን ኣረሜናት እዮም ክነግረኩም። እዞም ናይ ሓሶት ሰላም ዘዳኽሩ። ኦኬ? ሰላም ንፈልጣ ኢና። ንስኻትኩም ግን ንህዝቢ ኤርትራ ኣብ ሰልሚ ከተእትዉ ናይ ውልቅኹም ሰላም ረብሓ ከዓ ንበይንኹም።